ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ገዲም ድምፃዊ በረኸት መንግስትኣብ ሓደ ካብቶም ቀዳሞት እዩ። ፖለቲካዊ ምንቕቓሕ ኣብ ዝነበረሉ ኣብ እዋን ሰውራ እውን ዘበርከቶ ደርፊ ቀሊል ኣይነበረን። ድምፁ ክሳብ ሎሚ ኣብ ቦትኡ እዩ ዘሎ። በረኸት መንግስትኣብ ካብቲ ፍሉይነቱ ልዕሊ 70 ዓመት ኣብ ስነ ጥበብ ነጢፉ ኣሎ። በታ ሻምብቆ ቆልዓ ከሎ ዝጀመራ ዳርጋ መዋእሉ ምስ ስነ ጥበብ ዝተኣሳሰረ ኣበርክቶ እዩ ዘለዎ። ክሳብ ሕጂ ምዃኑ ከዓ ፍሉይነት ኣለዎ። ብተወሳኺ ብብዝሒ ደርፊ እዩ ኣፍርዩ ዘሎ በረኸት መንግስትኣብ። ማእለያ ዘይብሉ ደርፍታት እዩ ዘሎ። ዘይተቐርፀ እውን ብዙሕ ከም ዘለዎ ይገልጽ እዩ። ብሰፊሑ ምስኡ ውዕሊልና ኣለና። ብፍላይ ኣብዛ ብዑድ ዝተጻወታ ቅድሚ 41 ዓመት ኣብ ካርቱም ኣብ ሱዳን ማለት እዩ። መቸም እዚ ሰውራዊ መዛሙራት ብምስትውዓልን ብኣርሒቕካ ምርኣይን ክትዕዘቦ ዓቢ ተስፋ ንገብር። ዝኾነ ኮይኑ ኣብ ሜዳ ጥራሕ ዝቃለስ ዘሎ ኣይኮነን ንሃገሩ ዝሰርሕ ዘሎ፣ ኣብ ፈቖዶ ዓለም ፋሕ ኢሉ ዝሰርሕ ዘሎ ኤርትራ እውን ይቃለስ ከም ዘሎ ንፈልጥ ኢና። ስለዚ ሓፋሽ ህዝብና እቲ መሪር ቃልሲ ብሓባር ምሳና ከም ዝሳተፍዎ ብኣተሓሳስባ ርግጸኛታት ኢና። ቃልስና መሪር እዩ፣ ዓወትና ግን ናይ ግድን እዩ። ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ገዲም በሃር ድምፃዊ በረኸት መንግስትኣብ ኢና ዘሎና። ሕራይ እሞ ንሎሚ ምሳኻ ዕላል ከነካይድ ዝደረኸና ኣብ ዕላል ዝተላዕለ እዩ። ደርፍታትካ ብዑድ እናተሰነኻ ዝደረፍካዮ ናይ ነዊሕ ዓመታት ልዕሊ 40 ዓመት ዝገበረ ደርፊ ኢና ንሰምዕ ነርና። እዛ ዑድ ባዕሉ እዩ ዝሃርማ ዘሎ። ኖ ኣይፋል ገዲም ነፍስሄር ድምፃዊ ግርማይ ሰሎሞን እዩ ዝፃወተሉ ዘሎ። ኣብዚ መፂእ እቲ ዕላል ካብዚ ተበጊስና ኸ ኢና እዛ ሕጂ ነካይዳ ዘለና ዕላል። እሞ እስኪ ምስ ዑድ ዘለካ ምትእስሳር፣ ሓደ ባዕልኻ ዲኻ ትሃርማ፣ ትመልካ ዲኻ? በዚ ክንጅምር። ጽቡቕ ሕራይ። እዚ ናይ ሙዚቃ መሳርሒ ዑድ ዝተባህለ ኣብ ዓድና እውን ኣሎ ኸ ነይሩ ኸ እዩ ማለት እዩ። መብዛሕትኡ ብዙሕ ሰብ ግን ኣይፈልጦን እዩ። እንተኾነ ኣብ ጎረባብትና ኣብ ኣፍሪካ ኣብ በዓል ሱዳን ብፍላይ ከምኡ ኸዓ ኣብዞም ሃገራት ዓራብ ዑድ ዝተባህለት ናይ ሙዚቃ መሳርሒ ኣዝያ ግንንቲ እያ። ታሪኻዊት ካብቲ ናይ ባህሊ ናይ ቀደም ካብኡ ሓደ እያ ማለት እዩ። ሕጂ ኣነ ኣብዚ ሱሳታት መጀመርታ ካብ ሓምሳታት መወዳእታ እዩ ዝጅምር። ኣነ እቲ ዝኽእሎ መሳርያታት ከዓ እቶም ናይ ባህሊ ኩሎም ዳርጋ ኩሎም ይኽእሎም እየ። ሻምብቆ፣ እምብልታ፣ ክራር፣ ከበሮ እዚኣቶም ኩሎም እመልኮም። ጽንሕ ኢለ እቲ ናይ ሱሳታት መጀመርታ ግን ምስ ኢትዮጵያ ሰርሕ ስለ ዝነበርኩ ምስ ናይ ኢትዮጵያ ባህላውያን ተሓዊሰ ንዓዲ ሱዳን ከይደ። ጀኔራል ዓቡድ ዝበሃል መራሒ ዝነበረሉ ግዜ እዩ። ኣብዚ ግዜ እዚ ድማ ጽቡቕ ምርኢት ኣርኢና፣ ኣብኡ ከዓ ጽቡቕ ህቡብነት ረኺበ ካብ ህዝቢ። ማለትሲ እቲ ዝሰርሖ ነበርኩ ግብረ መልሲ። ኣብቲ ግብዣታት ዝነበረ ከዓ ምስ ሱዳናውያን ከም በዓል መሓመድ ወርዲ፣ ኣሕመድ ኣልሙስጦፋ፣ ዑስማን ሑሴን ካልኦት ከዓኒ ሌላ ጌርና ማለት እዩ። እቲ ክለብ ነይርዎም ሽዑ ደቂ ሱዳን እቶም ኪነ ጥበባውያን። ኣነ ከዓ ናይ ሱዳን ደርፊ ደሪፈ ሽዑ ኣጽኒዐ ደሪፈ፣ ናይ በዓል ወርዲ ደሪፈ ማለት እዩ። ተሓጒሶም ሓንቲ ዑድ ድማ ሸሊሞምኒ። እዛ ዑድ እዚኣ ካብ ካርቱም እየ ሒዘያ መፂአ ንኣዲስ ኣበባ። ኣብ ኣዲስ ኣበባ ከዓ ነዚኣ መሳርሒ እዚኣ ዝመልኽ ግርማይ ሰለሙን ነይሩ ማለት እዩ። ቀርባ። ካልኦት እውን ነይሮም፣ ነብሶም ኣምሓራ፣ እዚ ኣቡበከር ወዲ ሸቅሕ ዝበሃል ከዓ ነይሩ፣ ዑድ ዝወቅዕ። ካልኦት እውን ነይሮም። ስለዚ ዓብደልዋሃብ ዝበሃል እውን ነይሩ። እዚኣቶም ከርእዩኒ ኣለዎም ነዛ ዑድ ዝተባህለት መሳርያ። ሓጊዞምኒ፣ ይቓንዩለይ፣ ከምኡ ከዓ ፍኹስ ዝበለ ደርፍታት ብዑድ። ኣብዚ ሓጊዞምኒ እዮም በዓል ግርማይ። ግን ኣነ ከዓ ድሌት ስለ ዝነበረ ቀልጢፈ ክኢለ እያ እታ ዑድ። ምስ ኣብኡ ገይሮም ግን እዚ ኩሉ ዜማታተይ ገለመለ ክወቅዕ ጀሚረ። ግን መብዛሕትኡ ካብ ንእስነተይ ክራር እየ ዝፈልጥ። እዚኣ እውን ተማሂረ። ምስኡ እውን ጊታር። ሕጂ ነታ ጊታር፣ ጊታሪስት እያ ክብል ኣይክእልን እየ። ነታ ዑድ ግን ኣሃርማ እየ ጽቡቕ ገይረ። ክትጅምር ከለኻ ከመይ ረኺብካያ? ክራር ኢኻ ትሃርም ነይርካ ቅድሚኡ። ክንደይ ግዜ ከወሲዱልካ ክትመልካ? ኣብ ዓመት እዚ ጽቡቕ ኢለ እንታይ ሽሙ ገብራ ነይረ ማለት መልካ ነይረ። ልምምድ ነዊሕ ይገብር። ባዕሉ እዩ ድሓር ዝመርሓካ እቲ ሓደ ነገር እገብሮ እየ እንድሕር ኢልካሲ ጻዕሪኻ ትውስኸሉ እምበር ዘይከኣል ነገር የለን። ከመይ እዩ ባህርያት ናይ ዑድ ምስ ጊታር ዘለዋ ምምስሳል ይኹን ፍሉይነት እንታይ ኣለዋ ዋላ ምስ ክራር? ምስ ጊታር ዳርጋ ይመሳሰላ እየን። ምስ ጊታር፣ ምስ ክራር ከዓ ገመድ ስትሪንግ ምዃን ማለት ገመድ ምዃን እዩ ዘራኽበን እምበር ኣብ መልክዐን ይፈላለያ እየን፣ ግን እመሳሰላ ከዓ እየን። እንተ ደኣ ብጽቡቕ ተማሂርካያ እሞ ጸቢቕካ እንድሕር መሊክካያ ኩሉ እቲ ጊታር ዘሎ ድምጽታት ኣብ ዑድ እውን ክትረኽቦ ትኽእል ኢኻ። እንታይ ብልጫ ኣለዋ ካልእ? ብልጫ ናይ ዑድ ካብ ጊታር ዝመቀረ ድምፂ ቃና እዩ ዘለዋ። ሓናን ንብሎ እቲ ብዓረብ ማለት ሲ ጣዕሚ ዘለዎ ድምፂ ወይ ከዓ ደሃይ ኣለዋ። ነቲ ዓረባዊ ዓለም ወይ ከምዚ ናትና ኣብቲ ሙዚቃ ሲ ምስቲ ናይቶም ጸዓዱ ኤሮፕያን ዝፈላለየና ታሽኩታት ኣሎ። ባህሊ ማለት እዩ። ንሕና ብሓሙሽተ ድምፅታት ኢና ንጥቀም፣ ፔንታቶኒክ ብልዎ። ንሳቶም ከዓ ሲሚቶን ብልዎ ወይ ከዓ ካብ ሸውዓተ ንላዕሊ ድምፂ እውን ኣለዎ ማለት እዩ። ኣብዚ ቁሩብ ተራቀቀ መሳርሒ ስለ ዝኾነ ንሱ ካብዚ ናይ ፔንታቶኒክ ማለት ይፍለ። ስለዚ እቲ ፍልሊ ኣብ ጊታርን ኣብ ዑድን ተዛማዲ እዩ። ምስ ክራር ግን ቃኒኻ ኢኻ ትረኽቦ። ቁሩብ ሕጂ ምዕባለ ግበረላ ኣሎ ንክራር፣ ክራር እውን ክትምዕብል ትኽእል እያ ብል ኣነ። ክራር እኳ ዳርጋ ምሳኻ ኣብ ደምካ ዝኣተወት እያ፣ ካብ ብንእሽተኻ ሒዝካያ ኣለኻ። ኣየናይ ይቐለካ ንዓኻ? ብዑድ ክትጻወት ዶ ቀለካ? ብጊታር ዶ? እታ ክራር እኳ ከም ዝበልናዮ እዩ። ዋ፣ እቲ ናይ ባህሊ ናይ ናትና ናይ ባህሊ ሙዚቃ ምስቲ ባህሊ ናይ ዝኸይድ ከምዚ ዓንተቦ ክብሎ ዝጸናሕኩ እቲ ድምፅታት ሓሙሽተ ድምፂ ስለ ዝኾነ ኣብ ባህሊ ክራር ዝሓይሽ ጣዕሚ ይኹን ንድምቀት ምስ ጓይላ ምስቲ ቃናታት ናይ ባህሊ ምስኡ ክራር እምረጽ ባህላዊ መሳርሒ ከዓ ስለ ዝኾነ። እምበር ዑድ እውን ምስ ጓይላ ትኸይድ እያ። ብዑድ ከማን ኣብ ጓይላ ይደርፍ እየ፣ ሳሕቲ ማለት እዩ። ግን ኣብ ዝተወሰነ እዋን ኢኻ ተጻዊትካ ዘለኻ በረኸት፣ ንኣብነት ቅድሚ 40 ዓመት ክኸውን ይኽእል። ብድሕሪኡ ስለምንታይ ኢኻ ዘይቀጸልካ ብዑድ? እቲ ዝበዝሕ ደርፍኻስ ብጉጅለ ባንድ ዝተሰነየ እዩ። ዑድ ልስሉስ እዩ ድምጻ፣ ደሓር ቃጽያ እውን ትገብረላ ኢኻ። ግን ንምሳሌ ጭራዋጣ ጓይላ ብጣዕሚ ጥዕምቲ እያ። ከምኡ ኸዓ ክራር ተድሙቓ ጓይላ። ዑድ ግን ብፍላይ ከዓ እዚ ኤሌክትሮኒክ ምስ ኣተዎ እቲ ክራር ከምቶም ዓበይቲ መሳርያታት እዩ ዘድምፅ ወይ ከዓ ዓውታ ኣለዎ ማለት እዩ። ዑድ ግን ከምዚ ስልኪ ናይ ጊታር ክነሱ ቅሩብ ፍልይ ዝበለ እቲ ናታ። ኣብኡ ይፈላለዩ። ሕጂ ኣብ ድምቀት ክራር ትደምቕ ኣብ ባህሊ ክትደርፍ ከለኻ። ሕጂ ዝበዝሕ ኣብቲ ባህሊ ምስ ሰጎምኩሲ ክራር እመርጽ ነይረ ኣብ ባህሊ ጸወታ። እንተ ደኣ ኣብ ልስሉስ ኮፍ ኢልካ ጋዕ ዳብልዋ ዓረብ ከምዚ ዕላል ማለት እዩ። ኣብ ዕላል ብዑድ ጌርካ ኸኣ ኮፍ ኢልካ ዝስማዕ ደርፍታት ምቁር ዝኾነ ዛንታታት ብዑድ ክትጻወት ትኽእል ኢኻ። ኣብ ጓይላ ግን ኣብ ጓይላ ክራር ትሕይል። ኣላትካ ዶ ሕጂ ዑድ ወይ በይንኻ ትጻወት ዶ? ሕጂ ሓቂ ሓይሽ ብዙሕ ግዜ ኣየልዕላን እየ ንዑድ። ጻዕቂ ስራሕ ከኣ ስለ ዘለኒ ነዚ ነዊሕ ዓመታት ዝሰራሕክዎ ዜማታት ካብ ኣብ ምስናድ ስለ ዝርከብ ንግዚኡ ንዑድ ስራሕ ዝልዕላ ካብ ጻዕቂ ስራሕ ዝተላዕለሲ ብዙሕ ኣየልዕላን እየ ዘለኹ ንዑድ። ኣድላይት ክትከውን ከላ ኸዓ ኣላ ምሳይ ማለት እዩ። ባንዴራ ጠፍያ ነይራ ተመሊሻ ተዛ በዓል ጥሕሻ። ብዑድ ክትጻወቶ ትመርጾ ደርፊ ኣሎ ዶ በረኸት? እወ፣ ብዑድ ክትጻወቶ ትመርጾ ሕጂ እዚ ናይ ጥንቲ ባህልና እዚ ከም በዓል እምብያለ ወልዱ፣ ከም በዓል ንጉሰ ንጉሰ፣ እዚ እቶም ሪትሞታት ተረሲዖም ወይ ተዋሒጦም ወይ ተኻሒዶም ዘለዉ ዜማታትና ንርእሱ ዝህርመት ናይ ኣምሓርኛ ቅድሚ ንሳቶም ምምዕባሎም እቲ ሪትሞታት ኣብዚ ምሳና ነይሩ እዩ። ኣብ ቴሌቪዥን እውን ኣልዒለዮ ነይረ። እቲ ሪትሞታት፣ ብሪትሞታት ንሕና ንህፍትም ካብኦም። ስለዚ እዞም ቅድም ኢሎም ከም በዓል ንጉሰ ንጉሰ፣ ከም በዓል ጎሚላ ጎሚላ፣ ከም በዓል ሓዳር ወሰን፣ እዚኣቶም ምስ ሱዳን እራኸብ እቲ ሪትም፣ ምስ ካልኦት ብሄራት ጎረባብትና ዘለዉ ሃገራት እውን እራኸብ እዩ። ስለዚ እቲ ናይ ቅድም ባህልና ሃፍታም እዩ። ግን ብመግዛእቲ ብዕግርግር በዚ ተዳኺሙ እቲ ዝወሓደ ኢና ሕጂ ምሳና ዓቂብናዮ ዘለና እምበር ገሊኡ ተኻሒዱ እዩ። ንርእሱ ኣምሓርኛ፣ እዚ ኣምሓርኛ ኣይንሕናን እዩ እናተባህለ ግን ቅድሚ 500፣ 600 ዓመት ዝነበሩ ዜማታት ሕጂ ኣብ ንዕኦም ኣብ ምስራሕ እርከብ ኣለኹ። ጽቡቕ፣ ጽቡቕ። ስለዚ ምስ ኣብነቱን ምስ ጭብጡን ንኸረክቦ ነዚ ህዝቢ፣ ነዚ ወለዶ ባህጊ ኣለኒ፣ ኣብኡ ኸዓ ነጥፍ ኣለኹ። ብትሕቲ ዛና ጽሩይ ማይ ነቲዐይ፣ ማክላ ዝራሽና ፋንስ ተወሊዐይ፣ ኣውሊዕና ደንበና ተቢዓ ስምረትኩም ሰሚዓ። ኣውሊዕና ደንበና ተቢዓ ደሃይኩም ሰሚዓ። ዑድ መሳጢት እያ ክትሰምዓ ከለኻ፣ ብፍላይ ኣባኻ ኸዓ ክንሰምዓ ከለና። ስለምንታይ እያ ኣብ ሃገርና ዘይዝውትርቲ ኮይና? እሞ ኸዓ ኣብ ጎረቤት ሃገር ኣብ ሱዳን ከኣ ብብዝሒ ጥቀሙላ፣ ምስ ታሪኾም ምትእስሳር ዘለዋ እያ። ካልእ መሳርሒታት ሙዚቃ ይኣቱ ንሪኦ ኣለና። እቲ ዘመናዊ ዝበሃል ብደገ ዝመጽእ ማለት እዩ። እዛ ዑድ ትበሃል ግን ስለምንታይ እያ ዝውትርቲ ዘይኮነት ኣብ ሃገርና ትብል? ሕጂ እኳ ንቁሩብ እቲ ሽግር፣ እቲ ምኽንያት ነዚ ክደክም ዝገበሮ እቲ መግዛእቲ ምንዋሕ ኣብ ልዕሊ ሃገርና ነቶም ነባራት ዝኾኑ ምዕቡላት ዝነበሩ ባህልታትና ናይ ወጻኢ መግዛእቲ እናተወሓጡ እናተዳኸሙ ከይዶም። መግዛእቲ ኸዓ ከምኡ እዩ ዝገብር። ድሕሪ ነዊሕ ግዜ ታሪኽካን ባህልኻን ተደምሲሱ ናይቲ ዝገዝኣካ ባዕዲ ባህልን ታሪኽን ኢኻ ተጽንዕ፣ ትወሓጥ ማለት እዩ። ስለዚ ንሕና ካብኡ ድሒንና ኣለና፣ ካብቲ ምውሓጥ። ግን ዕላዊ ዝኾነ ታሪኽናን ባህልናን ክንኩልዖ ግን ከቢድ ጻዕሪ ይሓትት እዩ። ሕጂ ንድሕሪት ክንመልሰካ፣ ብፍላይ ኣብ 78 ብተኸታታሊ ዝደረፍካየን መሰጥትን ተዘከርትን ደርፍታት ኣለዋኻ። ንዝኽሪ ከስምዓካ ሓንቲ እሞ መኣስ ኢኻ ደሪፍካያ? ከመይ ኩነታት ነይሩ ሽዑ? ሰላምታይ ይብጻሕኩም። ኣብ ርሑቕ ኣብ ቀረባ። ብናይ ሰማይ ግመ፣ ብናይ ቀላይ ሰበባ፣ ኣዒንተይን ኣዒንትኹምን ክሳብ ዝራኸባ። ሎሚ ዕለት 23 ወርሒ 9 78 ኣብ ካርቱም ብዕረፍቲ ምኽንያት ኣሕዋትና ሰላም ንብለኩም። ተጋዳላይ በረኸት መንግስተኣብ። ጽቡቕ፣ በረኸት፣ ኣብ ከመይ ኩነታት ደሪፍካዮ እዚ? ወዲ ክንደይ ዓመት ኣቢልካ ኸ ኔርካ? እዚ ኣብ ካርቱም እዩ። ኣብ ካርቱም እዩ ተገይሩ። ኣነ ካብ ሜዳ ብስራሕ ምኽንያት ካብ ሜዳ ንካርቱም ከይደ። ኣብኡ ኸዓ ምስ ገለ ኣሕዋት ከምዚ ዕላላት ኣካይድና፣ ጸወታ እውን ተጻዊትና ማለት እዩ። እዚ ኣብ ከምኡ ዝተቐድሐ እዩ መስለኒ። ወዲ ክንደይ ዓመት ኣቢልካ ትኸውን እዚ ድምፂ እዚ? ኣብ ሜዳ ደኣ እሞ ኣነ 82 ኸይድ ኣለኹ። ወዲ 40 ገጽካ ኣለኻ? እወ፣ ወዲ 40 ገጽ ኣለኹ ኢልካ ኣለኻ። ነዚ ክትሰምዕ ከለኻ በረኸት መንግስተኣብ እንታይ ይቕጀለካ ወይ እንታይ ዝኽሪ ፈጥረልካ? ብዙሕ ትዝታ ኣሎ፣ ታሪኽ እንድዩ። ከይድታ ዓለም ስኸም እያ። እዘን ክንሰምዐን ዝጸናሕና ገለ ካብአን እየን ካብተን ብዙሓት ብዑድ ተሰኒኻ ባዕልኻ እናሃረምካ ክተዚመን ዝጸናሕካ ደርፍታት። ንኽቕረጻ፣ ንኽዝርግሓ ኢልካ ዝገበርካዮ ድዩ ወይስ ናይ ኣጋጣሚ እዩ ነይሩ? ከመይ ነይሩ እቲ ክቕረጽ ከሎ ሽዑ? እዚ ከም ዕላል እንድዩ ንዓይ፣ ኣዕሩኽ ኣለውኒ፣ ፈተውቲ መተዓብይቲ ኣለውኒ፣ ከምኡ። ሕጂ ገለ ክትራኸብ ከለኻ ሲ ኩሉ ዕላላት ኣሎ እንድዩ። ካብኡ ሓሊፍካ ኸዓ ንኽትሕጎስ ክትዘናጋዕ ከዓ እቲ ሙዚቃ ትፃወት ኢኻ። እዚ ሕጂ ኣብ ከምኡ እዩ፣ ኣብ ዕላል፣ ኣብ ናይ ዕላል መኣዲ። ግዜ መኣዲ እዩ ተደሪፉ። እምበር ተቐሪጹስ ንኽዝርጋሕ ንህዝቢ ኣይኮነን። ከምኡ ኣይኮነን። ከምዚ ድሓር፣ ንምዝንጋዕ እዩ ዝተገብረ። እወ፣ መዘከርታ ኢልካ ኸዓ ይቕዳሕ። ሶ ከምኡ ኢሉ እቲ ሓደ ነቲ ሓደ ይቕድሖ፣ እቲ ሓደ ከምዚ ኢሉ ዝባዛሕ እዩ። እምበር ኣነሲ ካብ ሜዳ እየ መፂአ ሽዑ፣ ንኻልእ ስራሕ ከዓ እየ መፂአ። ዋላ ኣብ ሜዳ እውን እንተኾነ፣ ገለገለ ሓለፍቲ ቴብ ሕዙ እዮም። ኣብቲ ጉጅለታት ከዓ ንመሳርሒ ተባሂሉ። ብዘይካ ብቋንቋ ትግርኛ ኣብዚ ክንሰምዖ ዝጸናሕና ገሊኡ ብዓረብ ኣሎ፣ ብትግረ እውን ኣሎ። ትግረ ኣብ ብሄራትና ብሄረ ሃብታማት እዮም። ኣብኡ ሓድሽ ዓለም ኢኻ ትረክብ። እቲ ተዘጒሩ ዝጸንሐ፣ ተቐቢሩ ዝጸንሐ፣ እሱ ንዓና ማንነትና እዩ። ፈጺሙ ብጸላእቲ፣ ብመግዛእቲ ተዳሂኹ ስለ ተዳኸመ እምበር፣ ካብ ማንም ዓለም ተዘይበሊጹ ካብኡ ዝንእስ ታሪኽን ባህልን ኣይኮነን ዘለና። ትግረ ምሉእ ብምሉእ እፈልጦ እየ ከይብል፣ ድኻም ኣለኒ። ማለትሲ ካልኣይ ቋንቋ እዩ ንዓይ። ግን ኣነ ኣብ ጉስነት ማሕረስን ስለ ዝዓበኹ፣ ኣብዚ ብሄራት እዚ ኸዓ ጉርብትናን ሓቢርካ ናይ ምስራሕን ናይ ምሕራስን ናይ ምጉሳይን ስለ ዝነበረ፣ ምስቶም መሳቶይ ትግረ በዚ ገምገም ባሕሪ ስጋዕ ዓይለት ገምሆት ኣዊታት እውን ንሓርስ ስለ ዝነበርና፣ እቲ ቋንቋ ክፈልጦ ክኢለ። በቲ ቋንቋ እረዳዳእ እየ፣ ደርፊ ከዓ እደርፍ እየ። ዓረብ? ዓረብ እውን ከምኡ። ዓረብ ቁሩብ ዝያዳ ኣብቲ ዓዲ ዓረብ ምስ ሱዳናውያን ገፊሕ ርክብ ስለ ዘለኒ፣ ከምኡ ኣብ በዓል ስዑድያ፣ ኣብ ካልእ ሃገራት ዓረብ ድማ እነብር ስለ ዝነበርኩሲ፣ እቲ ዓረብኛ እውን ዳርጋ ርዳእኒ እዩ ማለት እዩ። يا رفيق النضال والدرب الطويل، يا رفيق النضال والدرب الطويل، كنز بلادي وسلاح سبيلي، وسلاح سبيلي، وسلاح سبيلي. ከምዚ ዝበልናዮ፣ እዚ ኣብ 78 ዝተቐርጸ፣ ብፍላይ እዚ ምስ ብዑድ ትጻወቶ ዘለኻ፣ ከምዚ ኢሉ ተዘርጊሑ ክትርእዮ ከለኻ እንታይ ይስምዓካ? እዚ ደርፍታት እዚ? ሓበን ይስምዓኒ፣ ሓጎስ ይስምዓኒ። ዋጋቲ ዝኸፈልናዮ መስዋእቲ ዋጋና ረኺብና፣ ናህና ባንዴራን ናህና ሃገርኒ ጨቢጥና ብሓበን ንነብር፣ ዓድና ንሃንጽ ዘለና፣ ግን ከቢድ ዋጋ ኢና ከፊልና። ኣብዚ እቶም ኪነ ጥበባውያን ስጋዕ ሕጂ እውን ኣበርክቶ እዮም ዘለዉ። ብዘይካ እቲ ኣብ ሙዚቃ ዘሎካ ተውህቦ፣ ኣብ ድምጺ በሎ፣ ኣብ ምልከት መሳርሒ ሙዚቃ፣ ታሪኽ እውን ትፈልጥ ኢኻ። ብኸመይ ኢኻ ክትድህስሶ ወይ ከተተኩረሉ ክኢልካ? ኣነ ኣብ ሃገረሰብ ብምዕባየ፣ እዚ ጥንታዊ ዜማታት፣ ናይ ባህራት፣ ጀጋኑ፣ ከንቲባታት፣ ራእስታት ነናቶም ታሪኽን ህርመትን ንዓታቶም ዝውድስ ዘተባብዕ ከም ዝነበረ፣ ከምዚ ቅድም ኣቢለ ዝበልክዎ ጸኒሑ ከም ተረስዐ፣ ከም ተዳኸመ ኣርኪበሉ ጫፉ። ኣነ ከንቲባ ክሱ፣ ከንቲባ ከለ ዝበሃሃሉ መብዛሕትኦም ህርመት ክራር ይኽእሉ እዮም። ባዕላቶም ዝሃርሞ ዝነበሩ ኣርኪበሉ። ምኽንያቱ ኣብቲ ወለዶቲ ከንቲባታት ነይሮም። ከንቲባታት ከዓ መራሕቲ ማለት እዩ፣ ሽመት እዩ። ሽማምንቲ። ሽማምንቲ ነይሮም ማለት እዩ። ብድሕሪኡ እቲ ኣነ ኣብቲ መወዳእታ ዘመን ጣልያን እንድየ ተወሊደ። ምስኣታቶም ንሶም እናኸዱ፣ ምስኣታቶም ከዓ እቲ ክእለቶምሲ ከይተወርሰ፣ ጽቡቕ ገይሩ ከይተወርሰ ተበልዩ ተዋሒጡ ማለት እዩ። እዚ ግን ምሳይ ስለ ዝዓበየ ኣነ ገለገለ ኣሰራት ኣብዚ ሙዚቃ ምስ ኣተኹስ በቲ መሳርያ ዝለምዶ ዘለኹ ብኡ ገይረ እቲ ናይ ኣቦታት፣ ናይ ኣባሓጎታት ዜማታት ናይ ዓባያት ምስኡ እዚ እየ ዝወቅዕ ነይረ። ኣነ ኣብቲ ኣከባቢ ዝዓበየኩሉ ዝተወለድኩሉ ከዓ ከም ዝበልኩ ዓንተቦ ሃገረሰብ ስለ ዝኾነ ኣብኡ ኣሰር ኣሰር ነይሩ እዩ። እንድሕሪ ባህልና ክንደቕን ክህሉን ክምዕብልን ኮይኑ ባህላውያንና ከዓ ክህልው ኣለዎም። ስለዚ 70 ዓመት ኣብ ሙዚቃ ዓለም ኣለኻ። እወ፣ እቲ ቅድም ናይ ቁልዕነት ድሕሪ ኣብ 14 ዓመት፣ 15 ዓመት ሲ ጓይላ ይጻውቶም ነይረ ነቶም መሳቲ። ሰላምታይ ይብጻሕኩም። ኣብ ርሑቕ ኣብ ቀረባ። ብናይ ሰማይ ግመ፣ ብናይ ቃላይ ሰበባ፣ ኣዒንቲ ንኣዒንትኹምን ክሳብ ዝራኸባ። ሎሚ ዕለት 23 ወርሒ 9 78 ኣብ ካርቱም ብዕረፍቲ ምኽንያት ኣሕዋትና ሰላም ብለኩም። ሕሩይ ኣብራሂም ሰይትና፣ ሃዋ ሴንጋል ሰይትና፣ ኣለም ሰይትና፣ ከምኡውን ዝዓበኹም ዝነኣስኩም ኩልኹም ሰውራዊ ሰላምታይ ይብጻሕኩም። ተጋዳላይ በረኸት መንግስተኣብ።